ሰላማት፣ ከመይ ትኾኑ? ንሎማዓንቲ ዘይተፍቅረካ ጓል እተርእዮም ምልክታት ዝብል ሓሳብ ክንርኢ ኢና። ደቂ ሰባት ኩሉ ሻዕ ኣብ ህይወትና ተዓዘብቲ ክንከውን ክንክእል ኣለና። ኣብ ቤተሰብና፣ ኣብ ኣዕርኽትና ዘለና ቦታ ወይ እውን እንታይ ዓይነት ጠባይና ይፈትዉ፣ ንዓና ዘለዎም ስምዒት እንታይ ይመስል ዝብሉ ነገራትን ካልኦትን ካብ ተግባራቶም ክንዕዘብ ክንክእል ኣለና። ቅድሚ ናብቲ ዋና ርእሲ ምእታይና፣ ሰብስክራይብ ብምግባር ቤተሰብ ይኹኑ። በብእዋኑ ሓደሽቲ ቪድዮታት ክበጽሐኩም እታ ናይ ደወል ምልክት ጠውቕዋ። ክሳብ መወዳእታ ክትከታተሉኒ ብኽብሪ ይዕድመኩም። ዘይተፍቅረካ ጓል ኣቓልቦ ኣይትህበካን። ንኣብነት፣ ከም ዝናፈቕካያ፣ ከም እትፈትዋ፣ ወይ እውን ስለ ስራሕካ፣ ስለ ቤተሰብ፣ ስለ ንመጻኢ ምስኣ ዘለካ ህይወት እናተዛረብካያ ካሊእ ነገር ትሓስብ እንድሕር ኮይና፣ ናብ ካሊእ እንድሕር ትርኢ ኮይና፣ ጽን ኢላ እንድሕር ዘይተዳምጸካ፣ ንዓኻ ምንም ዓይነት ፍቕሪ ከም ዘይብላ ክትርዳእ ክትክእል ኣለካ ማለት እዩ። ካሊእ ኣይትግደሰልካን። ኣብ ቆጸሮኹም ዝተኸደንካዮ ክዳን እንታይ ነይሩ? ዝለኣኽካላ ሜሴጅ ኣይትምልስን፣ ወይ እውን እንድሕር ደዊልካላ ብተደጋጋሚ ኣይተልዕሎን። እንተ ኣልዒላቶ እውን ብዙሕ ኣይተዋግዐካን። ንምዕጻው ትሃጽጽ። ክትረኽባ ምንም ዓይነት ጻዕሪ ኣይትገብርን። ክትረኽባ ከም እትደሊ ኣብ እትነግራ ግዜ፣ ምስ እከለ መሓዛይ ቆጸራ ኣለኒ፣ ተጸሊኡኒ ኣሎ፣ ክወጽእ ኣይደለኹን፣ ስራሕ ኣለኒ ዝብሉን ካልኦትን ተመሳሰልቲ ምኽንያታት ትድርድረልካ። ቆጸሮ ትጠልም። ክትራኸቡ ቆጸሮ ሒዝኩም እንዳሃለኹም ብዝተፈላለየ ምኽንያት ቆጸሮ ትጠልም። ኣብ ገጻ ምንም ዓይነት ናይ ሓጎስ ምልክት ኣይትርእየላን። ተፍቅረካ ጓል ምሳኻ ክትኮን ከላ፣ ምሳኻ ስለ ዝኾነት ጥራሕ ሕጉስቲ እያ ትኸውን። ካብኡ ኸዓ ንእትገብረላ ነገራት ኣብ ጎና ስለ ዝኾንካን ተመስግነካ እያ። ዘይተፍቅረካ ጓል እዞም ምልክታት ኣይትርእየላን፣ እኳ ደኣስ ተጻራሪ እያ። ብዛዕባ ካልኦት ኣወዳት ትዛረብ። ብሓደ ኮይንኩም ብዛዕባ ብጥቓኹም ዝሓለፈ ወዲ ጽባቐ፣ ኣከዳድና፣ ብዘይ ምንም ሕፍረትን ናትካ ስምዒት ብዝጎድእን ኣድናቖታ ትገልጽ። ብዛዕባ ወዲ ገዛውታ ወይ እውን ብዛዕባ ናይ ቀደም ኣብ ቤት ትምህርቲ ትፈልጦ ወዲ፣ ብዛዕባ ናይ መሓዛኣ ኣፍቃሪ ከምዚ እዩ፣ ከምዚ ይገብረላ ኢላ ኣብ ውድድር እንድሕር ደኣ እተእትየካ፣ ንዓኻ ትኾን ኣፍቃሪት ኣይኮነትን። ምኽንያቱ ኸዓ ኩሉ ሻዕ እስኻ ንዓኣ ኣብ ዓለም ካብ ዘለዋ ኣወዳት ብመልክዕ፣ ብኣተሓሳስባ፣ ብኣከዳድና፣ ኮታስ ብኹሉ ነገርካ ንዓኣ ቀዳማይ ደረጃን ተወዳዳሪ ዘይብልካን ኣፍቃሪ ኢኻ ክትኮን ዘለካ። ኣብ ውድድር ክተእትየካ የብላን። ንዓኻ ኢላ ዓርሳ ኣይትሕሉን። ሓንቲ ጓል ኣብ ፍቕሪ ይኹን ኣብ ሓዳር ዓርሳ ክትሕሉ ኣለዋ። እንድሕር ደኣ ንዓኻ ኢላ ዓርሳ ዘይትሕሉ፣ ኣብቲ እስኻ ዘለኻዮ ናይ ፍቕሪ መስመር የላን ማለት እዩ። ቆጸሮ ሒዝኩም ኣብ ትራኸብሉ ግዜ፣ እቶም ኣብ መጀመርያ ፍቕርኹም እትገብሮም ነበረት ዓይነት ክዳናት፣ ናይ ጸጉራ ስታይል፣ እትቅብኦም ነበረት ዓይነት ሽታታት፣ ኩሉ ትገድፎ። ቢጃማ ወይ እስኻ ከም ዘይትፈትዎ ዝነገርካያ ዓይነት ኣከዳድና ተኸዲና ትመጽእ። ንምንታይ ከምዚ ትገብሪ እንተ ኢልካያ ኸኣ፣ ከም ቀደማ እንድሕር ዘይትፈትዎ ኣይገብሮን ኣይትብለካን። ኣነ እንተፈትየዮ እስኻ ኣይምልከተካን እውን ክትብለካ ትኽእል እያ። ብዛዕባኻ ክትፈልጥ ኣይትደልን። ንኣብነት፣ ውልቃዊ ዝኾነ ሕቶ ኣይትሓተካን። ኣወዳት ንዘፍቀርዋ ጓል ብዛዕባ ናይ ቁልዕነት ህይወቶም ምዝራብ ብጣዕሚ እዮም ዝፈትዉ። እተፍቅረካ ጓል ከዓ ካብ ግዜ ቁልዕነት ክሳብ እታ ብሓደ ዘለኹምላ ሰዓት ዘሎ ናትካ ናይ ህይወት ጉዕዞ ክትሰምዕ ድልውቲ እያ። ባዕላ እውን ትሓተካ እያ። እንታይ ከም ትሰርሕን ቤተሰብካ እንመን እዮም፣ ምስ ሽሞም ጥልቕ ዝበለ ኣፍልጦ ስለ እትደሊ ኣጥቢቓ እያ ትሓተካ። እንድሕር ዘይተፍቅረካ ኣበይ ትውዕል፣ ኣበይ ትሓድር እውን ክትፈልጥ ኣይትደልን። በይንኻ ክትረኽበካ ኣይትደልን። ሓደ ሓደ ግዜ ከም ኣጋጣሚ ምስ መሓዙታ ክትራኸቡ ትኽእሉ። ትኽእሉ ኢኹም። ግን ብተደጋጋሚ ከምኡ እንድሕር ትገብር ኮይና በይና ክትረኽበካ ኣይትደልን ማለት እዩ። ካሊእ ብዙሕ ሰብ ዘይበዝሖም ቦታታት ምሳኻ ክትኮን ኣይትደልን። ብተጸራሪ ሰብ ዝበዝሖን ድምፂ ዝበዝሖን ቦታ ትመርጽ። ኣብዚ ግዜ እዚ ንዓኻ ምንም ዓይነት ስምዒት ከም ዘይብላ ክትፈልጥ ትኽእል ኢኻ። ምኽንያቱ ተፍቅረካ እንተ ደኣ ኮይና ንበይና ረኺብካያ ፍቕራ ናፍቆታ ብዘይ ምንም ስክፍታ ክትገልጸልካ እያ ትደሊ። ብዛዕባኻ መሓዙታ ኣይፈልጣን። ምሳኻ ዘለዋ ርክብ ሚስጥራዊ ትገብሮ። ሓንቲ ጓል ተፍቅረካ እንድሕር ደኣ ኮይና ምሳኣ ዘለካ ርክብ ንቤተሰብ እንተዘይነገረት ንመሓዙታ ግን ክሕባእ የብሉን። ምኽንያቱ ኣጓላት ብተፈጥሮ ብዛዕባ ናይ ፍቕሪ ህይወተን ካብ መሓዙተን ክሓብኣ ኣይረኣያን። ንመሓዙታ ክሳብ ብኣካል ዝበጽሕ ምፍላጥ እንድሕር ዘይገይራትልካ ምሳኻ ዘለዋ ርክብ ቀጻልነት ከም ዘይብሉ ፍቕሪ ከም ዘይብላን የመላኽት። ስለዚ ዘርዚርና ዝረኣናዮም ሓሳባት ኩሉ እኳ እንተዘይኮነ ካብ ፍርቂ ንላዕሊ ብዝበሃል ደረጃ እንድሕር ትርእየላ ኮይንካ ግዜኻ ብከንቱ ኣይተጥፍእ ኢለ ምኽረይ ክልግሰልካ ይፈቱ። እምበኣር ክቡራት ተኸታተልተይ በዚ ዘቕረብኩልኩም ብሉጽ ዝኾነ ሓሳብ እትልወጥሉ ትምህርቲ ከም ዝረኸብኩም ተስፋ ይገብር። ኣብ ቀጻሊ መደበይ ብኻሊእ ሃናጺ ኣርእስቲ ክሳብ ንራኸብ ሰላም ኩኑለይ። ባይ ባይ።